በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ይዌድስዋ መላእክት መላእኽቲ ንማርያም ኣብ ውሽጢ መጋረጃ ከመይ ሓዲርኪ ማርያም ሓዳስ ጣዕዋ እናበሉ የመስግንዋ። መልአኽ ንማርያም ናባኺ ክመጽእ ናብ ማሕፀንክ እውን ክሓድር እዩ እሞ ነቲ ቃል ተቐበልዮ በላ። ካብ ሰማያት ጽባቐኣ ፈትዩ ናብኣ ዝተወልደ ከመይ ኢሉ ደኣ ከም ሓደ ምስኪን ኣብ ቤት ድኻ ሓደረ። ብሻድሻይ ወርሒ ገብርኤል መልአኽ ናብ ናዝሬት ትበሃል ሃገር ገሊላ ናብ ሓንቲ ድንግል ካብ እግዚኣብሔር ተለኣኸ። ንሳ ካብ ቤት ዳዊት ንዮሴፍ ዝስሙ ሰብኣይ ተሓጽያ ነበረት። ስም እታ ድንግል ከዓ ማርያም እዩ። እቲ መልአኽ ናብቲ ንሳ ዝነበረቶ ኣትዩ ፍስህት ደስ ይበልኪ ኦ ምልእተ ጸጋ እግዚኣብሔር ምሳኺ እዩ፣ ንስኺ ካብ ኣንስቲ ብርኽቲ ኢኺ በላ። ንሳ ድማ ምስ ረኣየቶ በቲ ቃሉ ኣዝያ ሰንበደት። እዚ ከምዚ ዝበለ ሰላምታስ ካበይኮን ይኸውን ኢላ እውን ሓሰበት። እቲ መልአኽ ከዓ ማርያም ካብ እግዚኣብሔር ሞጎስ ረኺብኪ ኢኽሞ ኣይትፍርሒ በላ። እንሆ ክትጠንሲ ወዲ እውን ክትወልዲ ስሙ ከዓ ኢየሱስ ክትሰምዮ ኢኺ። ንሱ ዓብዪ ክኸውን ወዲ ልዑል እግዚኣብሔር እውን ክስመ እዩ። እግዚኣብሔር ኣምላኽ ከዓ መንበር ኣቦኡ ዳዊት ክህቦ እዩ። ንሱ ኣብ ቤት ያዕቆብ ንዘለዓለም ክነግስ እዩ፣ ንመንግሥቱ ከዓ መወዳእታ የብሉን። ማርያም ድማ ነቲ መልአኽ ኣነ ድንግል እየ፣ እዚ ነገር ከመይሉ ክኸውን ይኽእል በለቶ። እቲ መልአኽ መሊሱ መንፈስ ቅዱስ ኣባኺ ክወርድ እዩ፣ ሓይሊ ልዑል እውን ክጽልለኪ እዩ በላ። እቲ ካባኺ ዝውለድ ከዓ ቅዱስ ወዲ ልዑል እግዚኣብሔር ክስመ እዩ። እንሆ እታ ካብ ኣዝማድኪ ዝኾነት ኤልሳቤጥ እኳ ኣብ እርጋናን ዕቤታን ቀኒሳ ኣላ። እንሆ ነታ መኻን እትበሃል እዚ ሻድሻይ ወርሓ እዩ፣ ከመይ ንእግዚኣብሔር ዝሰኣኖ ነገር የለን። ማርያም ድማ ነቲ መልአኽ እኔኹ ኣነ ባርያ እግዚኣብሔር እየ፣ ከምቲ ዝበልካኒ ይኹነለይ በለቶ። መልአኽ ሰላምታ ይግባእ ንዓኺ በላ። ገብርኤል ሰላምታ ይግባእ ንኣኺ በላ። ማርያም ድንግል ሰላምታ ንዓኺ። ወላዲተ ኣምላኽ ኢኽሞ ሰላምታ ንዓኺ። ማርያም ቅድስቲ ሰላምታ ንዓኺ። ማርያም ውድስቲ ሰላምታ ንዓኺ። ማርያም ንጽህቲ ሰላምታ ንዓኺ። ማርያም ፍስህቲ ሰላምታ ንዓኺ። ማርያም ብጽእቲ ሰላምታ ንዓኺ። ማርያም ብርኽቲ ሰላምታ ንዓኺ። መሕደሪት መለኮት ሰላምታ ንዓኺ። ደብተራ ፍጽምቲ ሰላምታ ንዓኺ። ሓፍቲ መላእኽቲ ሰላምታ ንዓኺ። ኣደ ኩሉ ህዝቢ ሰላምታ ንዓኺ። እግዝእትነ ማርያም ሰላምታ ንዓኺ። ሰላማዊት ሰላምታ ንዓኺ። መሕደሪኡ ልዑል ዘቐደሰኪ ሰላምታ ንዓኺ። መሕደሪኡ ክትኮንዮ ዝመረጸኪ ሰላምታ ንዓኺ። ብልብሲ ወርቂ ስልምትን ስርግውትን ሰላምታ ንዓኺ። ብብሩር ዝተገብረ ክንፈ ርግቢት ሰላምታ ንዓኺ። ብወርቂ ሃመልማል ዝተሰርገወት ማርያም ሰላምታ ንዓኺ። ምብራቃዊት ኣፍ ደገ ኣደ ብርሃን ሰላምታ ንዓኺ። ካብ ደብርታት ልዕል ትብሊ ካብ ፀሓይ ትበርሂ ሰላምታ ንዓኺ። ማርያም ሕሪትን ክብርትን ሰላምታ ንዓኺ። ምስ ቅዱሳን መላእክቱ ምስጋና ኣብኡ ክመጽእ ከሎ ምእንቲ ከድሕነና ናብ ጐይታናን መድሓኒናን ኢየሱስ ክርስቶስ ለምንልና። ነባጊዑ ብየማን ነጣል ብጸጋሙ ከቅውም ከሎ ምስ እስጢፋኖስ ሰማዕትን
ምስ ዮሐንስ መጥምቅን ምስ ኩሎም ቅዱሳንን ሰማዕታትን ብየማን የቁመና ንዘለዓለም ዓለም አሜን።